ጥፍኣት እዩ ትብልዎ ኮይንኩም ንነቢ ሙሓመድ ዓለይሂ ሰላቱ ወሰላም፣ እቶም ደጥፍኦም ንሱ ካብ ናይ ነቢ ሙሓመድ ዓለይሂ ሰላቱ ወሰላም ተኸተልቱ ዝወሓዱ እዮም። ናይቲ ዝወሓደ ድዩ ክጠቅስ ዘለዎ ስላ ናይቲ ዝበዝሐ ናይቲ ዘሸግር ዝኾነን፣ ናይቲ ዝበዝሐን ናይቲ ዘሸግር ዝኾነን እዩ ክጠቅስ ዘለዎ። ስለዚ ናይ ግድን ተጠቂሱ ኣሎ ማለት እዩ። ወሊዛሊክ ረቡና ዓዘ ወጀል ንሕና ጠብዓን ከምቲ ዝበልክዎ ማለት እዩ፣ ወላ ሓንቲ እውን ጥርጥር የብልናን። ኣነቢ ዓለይሂ ሰላቱ ወሰላም እቶም ዝሓለፉ ነቢያት ከም ድመጸ ኣበሲሮም እዮም ማለት እዩ። ዒሳ ኣበሲሩ፣ ሙሳ ኣበሲሩ ማለት እዩ። በል ነቢያት ተኣዚዞም እንተ ደኣ እስኻትኩም ኣብ ዘለኹምሉ ግዜ ዳዕዋ እንዳገበርኩም ከለኹም ሙሓመድ ዓለይሂ ሰላቱ ወሰላም እንተ ደኣ መጺኡ ክትክተሉ ኣለኩም፣ ናቱ ሰዓብቲ ክትኮኑ ኣለኩም እዩ ተባሂሉ። እቲ ጸገም ዓቢ እንታይ ኣሎ ማለት እዩ? ንነቢና ሙሓመድ ዓለይሂ ሰላቱ ወሰላም ዝፈልጥዎ ወይ ድማ ንሕና ከነፋልጦም ኣይከኣልናን ማለት እዩ። ላኪን ተደጋጊሙ ዒሳ ድሞተ ሰባት እዕጃዝ ዝተሰርሐ ሲ ሓታ ከም ምንታይ ኮይኑ ብጀካ ኣብ ዒሳ ደኣ እምበር ኣብ ካልኦት ነቢያት እውን ደይተሰርሐ ዓይነት ኮይኑ ጎሊሑ ይረኣይ ማለት እዩ። ላ ኣነቢ ዓለይሂ ሰላቱ ወሰላም እዕጃዝ ብኣሽሓት ድኸውን እዕጃዝ ኣለዎም። 1000 ሙዕጂዛ ዑለማ ያዕኒ ቆጺሮም ቆጺሮም ስኒ ከም በዓል ሸኽ ልእስላም እብኒ ተይሚያ እንታይ ይብል? በል ለሁ 1000 እዕጃዝ ኢሉ፣ 1000 ሙዕጂዛ ምስል እንሽቃቅ ልቀመር፣ ወርሒ ኣብ ክልተ ናይ ምኽፋል፣ ከምቲ ህዝቢ ቁረይሽ ተኣኪቦም መጺኦም ናብ ረሱል ዓለይሂ ሰላቱ ወሰላም እንታይ ኢሎሞም? ኣብ መንጎናን ኣብ መንጎኻን ክትዕን ዘይምርዳእን ነዊሑን በዚሑን ኣሎ። ዝሓለፉ ነቢያት ድማኒ ብዙሕ እዕጃዝ ኣርእዮም እዮም፣ ብዙሕ ተኣምራት ኣርእዮም እዮም። እስኻ ድማ ሓደ ተኣምር ከተርእየና እንደሊ ኣለና ኢሎሞም። ልክዕ ከምኡ ንዒሳ ኣይሁዳውያን መጺኦም ከምኡ ኢሎሞ እዮም። እንተ ደኣ ናይ ብሓቂ ነቢ እንተ ደኣ ኮይንካ፣ ናይ ብሓቂ ልኡኽ እንተ ደኣ ኮይንካሲ ዝሞተ ሰብ ኣተስእ ኢሎሞ። ዒሳ ህዝቢ ምስ ተኣከበ ዓይኑ ንሰማይ እንዳጠመተ፣ ከምቲ ኣገላልጻ ኣብቲ ናይ ኣህልል ኪታብ ዘሎ ማለት እዩ፣ እንታይ ኢሉ ማለት እዩ? እስኻ ከም ትሰምዓኒ ኩላ ግዜ እፈልጥ እየ፣ ሰምዐ እፈልጥ እየ፣ ግን እዞም ህዝቢ እዚኦም ንኽክተሉኒ ንኽኣምኑለይ ነዚ ሞይቱ ዘሎ ኣተስኣለይ ኢሉ ዱዓ ገይሩ ማለት እዩ። ፍዕለን ድማኒ ረቢ ስብሓን ወተዓላ ከምቲ ዝወዓዶ ወይ ድማኒ ከምቲ ዒሳ ወኡሕይ ልመውታ ብኢዝኒላህ ድበሎ ጌና ብንእሽቱ እንከሎ እንታይ ገይሩ ማለት እዩ? እቲ ድሞተ ተሲኡ ማለት እዩ። ሃዛ ኢዕጃዝ። ከምኡ ድማኒ ልክዕ ከምዚ ንዒሳ መጺኦም እዕጃዝ ዝጠለቡ ካብ ኣረሱል ዓለይሂ ሰላቱ ወሰላም እዕጃዝ ጠሊቦም እንታይ ኢሎሞም? እንታይ ኢኹም ትደልዩ ምስ ተባሃሉ፣ እዛ ወርሒ እዚኣ እንዳረኣናያ ከለና ኣብ ክልተ ክትመቕላ ኣለካ፣ ሽዑ ኢና ንኣምነካ። እሶም እንታይ እዮም ደልዮም ደለዉ? እዚ ያዕኒ ሰብ ደይሰርሖ እንድሕር ደኣ ሰሪሑ እዎ ትኽክል ክኸውን ይኽእል። ጠብዓን ናይ ዒናድ እዩ ከምኡ ዝገብሮም ዘሎ እምበር ኣነቢ ዓለይሂ ሰላቱ ወሰላም ይፈልጥዎም እዮም። እሙን፣ ኣክንዲ ሙሓመድ ኢሎም ዝጽውዕዎ እውን ብእሙን ጥራሕ ይሰምይዎም ነይሮም ማለት እዩ። ኣልኣሚን ይብልዎም ነይሮም። እዚ እንታይ ዘረዳእካ? ያዕኒ ታሪኽ ናይ ረሱል ዓለይሂ ሰላቱ ወሰላም ካብ ንእሽቶም ጀሚሮም ኣጸቢቖም ይፈልጥዎም ነይሮም ማለት እዮም። ኣነ ህዝቢ ተኣኪቡ ኣብ ጥቓ ካዕባ ማለት እዩ። ኣነቢ ዓለይሂ ሰላቱ ወሰላም ዱዓ ገይሮም፣ እንሸቀት ልቀመር፣ እዛ ወርሒ ኣብ ክልተ ተኸፊላ ማለት እዩ። እቲ ሓደ ክፋላ ብወገን ሰፋ፣ እቲ ሓደ ክፋላ ድማ ብወገን መርዋ ፋሕ ኢላ ማለት እዩ፣ ኣብ ክልተ ተመቒላ። ወሊዛሊክ ኣላሁ ኣክበር፣ እዚ ዓይነት እዚ ክርእዩ እንከለዉ እንታይ እዮም ክኾኑ ነይርዎም ማለት እዩ? ኸላስ፣ እዚ ነገር እዚ ማንም ሰብ፣ ተራ ሰብ ክሰርሖ ኣይክእልን እዩ። ኢዘን የጅቡ ዓለይህም ልኢማን፣ ክኣምኑ እዩ ዝግብኦም ነይሩ ማለት እዩ። ላኪን ኣይኣመኑን። በል ምናልባሽ ሙሓመድ ዓለይሂ ሰላቱ ወሰላም ስሒሩና ክኸውን ስለ ዝኽእል፣ ወርሒ ከኣ ኣብ ዓለም ደላ ሓንቲ ወርሒ እያ። ኣብ ካሊእ ዓዲ ዘለዉ ከምዚ ናትና ክርእዩ ኣለዎም ኢሎም። እንተ ደኣ ሪኦም ሽዑ እዩ እቲ ናይ ብሓቂ መቒልዋ ምዃኑ ወይ ድማ ኣብ ክልተ ተመቒላ ምዃና ንፈልጥ ኢሎም። ገና ምስ ነቢይና ሙሓመድ ዓለይሂ ሰላቱ ወሰላም ዘለዉ እዚ ዓይነት እዚ ሓሳብ እንዳቕረቡ እንከለዉ፣ ገይሾም ዝነበሩ፣ ገያሾ ዝነበሩ እቲ ዝረኣይዎ፣ ያዕኒ ኣብ መገሻ እንከለዉ ኣብ ክልተ ተመቒላ ከም ዝረኣዩ ነጊሮሞም ማለት እዮም። ወሊዛሊክ እቅተረበት ሰዓቱ ወንሸቀ ልቀመር ኢሉ። ሓደ ካብቲ ምልክት ናይ ቅያማ እንሽቃቅ ልቀመር እዩ ማለት እዩ። እዛ ወርሒ እዚኣ ኣብ ክልተ ምምቃላ ማለት እዩ። ጠብዓን ምናልባሽ እንተ ደኣ ብሑሳት ጌርኩም ወይ ድማኒ መጽሓፍቲ ገለ ገላቢጥኩም ካብዞም ሕጂ ናብ ጠፈር ድኸዱ ድማራመሩ እንታይ ድበጽሕዎ ነገር ኣሎ? ወርሒ ቅድሚ ብዙሕ ዓመታት፣ ቅድሚ ኣሽሓት ዓመታት ስኒ ዝኾነ ነገር ኣጋጢምዋ ነይሩ። ከምዚ ኣብ ክልተ ተኸፊላ ከም ዝነበረት ገለ ነገር ምልክት ኣሎ ናይ ተኸፊላትሉ ዝነበረት ዝብል ድበጽሕዎ እውን ኣሎ ማለት እዩ። ወሊዛሊክ እዚ እቲ ካብቲ ዓበይቲ እዕጃዝ ንረሱል ዓለይሂ ሰላቱ ወሰላም ረቢ ስብሓን ወተዓላ ዝሃቦ ማለት ከምዚ ዓይነት እዚ ብዙሕ ኣሎ። ካብቲ ዝዓበየ እዕጃዝ ናይ ረሱል ዓለይሂ ሰላቱ ወሰላም ሁወ ልቁርኣን። ከምኡ ድማኒ ኣነቢ ዓለይሂ ሰላቱ ወሰላም ሹፍ፣ ናይ ኣህሊ ልኪታብ ቅድሚኦም ዝነበሩ ከመይ ገይሮም ጠቒሶሞ ነቢ ዓለይሂ ሰላቱ ወሰላም? ኣነቢ ዓለይሂ ሰላቱ ወሰላም ምስ ሓደ ኣህሊ ልኪታብ ተራኺቦም ኣይፈልጡን እዮም፣ ገይሾም ኣይፈልጡን እዮም። ካብ ዓዶም ኣነቢ ዓለይሂ ሰላቱ ወሰላም መገሻታት ድኸድዎን ክልተ እየን ማለት እዩ። ካብ ሓወቦም ስለ ዘይፍለዩ ስለ ዝነበሩ ሓንቲ እዋን ንሻም ገጾም ድኸዱላ ነይሮም። እዚኣ እታ ኣነቢ ዓለይሂ ሰላቱ ወሰላም ስጋብ ከባቢ ናይ ሻም በጺሖም ማለት እዩ። ሓታ ሓደ ካብቶም ኣይሁዳውያን ጽቡቅ ገይሩ እቲ መጽሓፍ ዝፈልጥ ማለት እዩ፣ ወይ ድማ ተኸታሊ ናይቲ መጽሓፍ ዝነበረ፣ መን እዩ እዚ ኣቦኡ ኢልዎም፣ ወይ ድማኒ ምስ መን እዩ መጺኡ ዘሎ እዚ ሰብ ኢልዎም። ሓወቦኦም ይብሉ፣ እዚ ዶኒ ምሳይ እዩ መጺኡ ዘሎ። እንታይ እዩ ኢኻ ንስኻ ይብሎም፣ ኣነ ኣቦኡ እየ ይብሎም። ኢሎሞ ያኒ ብምንም ተኣምር ንስኻ ኣቦኡ ክትከውን ኣይትኽእልን ኢኻ ኢሎሞ። ምኽንያቱ ኣቦ እዚ ምዉት ክኸውን ኣለዎ። ጠብዓን ኣነቢ ዓለይሂ ሰላቱ ወሰላም ዓሻ የቲመን፣ ያኒ ገና ኣብ ከብዲ ኣዲኦም እንከለዉ ኣቦኦም ሞይቱ እዩ። ምኽንያቱ እቲ ኣብቲ ግዜ እቲ ማኣድሪ ወዲ 9 ዓመት ድዮም ወይ ወዲ ስጋብ 13 ዓመት ከምዚታት ከባቢ እዮም ነይሮም። እቲ ኩሉ መግለጺታት ኣብ ገጹ ይሪኦ ኣለኹ። ከምኡ ድማ ክመጽእ ከሎ ድማ ሓንቲ ዝኾነት ከም ጽላል ነገር ካብ ሰማይ ድማ ደድሕሪኡ ትኸይድ ነይራ። ክንደይ ዓመታት ኣብዚኣ ኮፍ ኢለ ኣነ ኣብዛ ቦታ እዚኣ ድማ ኮፍ ዝበለ ሰብ የለን። እዚ ብፍላይ ኮፍ ኢልዋ ኣብዚኣ መጺኡ ኮፍ ክብል እዩ ነቢ ዝበሃል ዝነበረ እዚ እዩ። ስለዚ ኣይሁዳውያን ተንኮለኛታት ስለ ዝኾኑ ከምዚ ኣነ ያኒ ኣስተውዕለሉ ዘለኹ እንተ ደኣ ኣስተውዒሎምሉ ምናልባሽ ሕማቕ ነገር ከይገብርዎ ሒዝካዮ ደኣ ተመለስ ኢሉ ንረሱል ዓለይሂ ሰላቱ ወሰላም ንሓወቦኦም ተዛሪቡሉ ሒዞሞ ንኽምለሱ ማለት እዩ። ጠብዓን ኣይሁዳውያን እንሻላህ ድሕሪ ቁሩብ ክትመጸና ሓንቲ ዛንታ ኣላ። ኩላ ግዜ ንሓቂ ድሽፍኑ፣ ምስ ነቢያት ድጻረሩ ሰባት እዮም ማለት እዩ። ምኽንያቱ ነቢ ክመጽእ እዩ፣ እቲ ነቢ ድማ ካባና እዩ ኢሎም እዮም ተስፋ ዝገብሩ ነይሮም። ወነቢ ዓለይሂ ሰላቱ ወሰላም ኣላሁ ዓዘ ወጀል ኣርሰለሁ፣ ያኒ ካብ ዓረብ ገይርዎ ማለት እዩ። ወሊዛሊክ ኣነቢ ዓለይሂ ሰላቱ ወሰላም ናይ ዝሓለፉ ነቢያት ነጊሮም፣ ብዛዕባ ቅሰት الفيل እንተ ደኣ ርኢና፣ التي جعلها الله آية عام مولده صلى الله عليه وسلم፣ ኣብቲ ዝተወለዱሉ ግዜ ሰባት ተሃንዲዶም ንማካ ከፍርሱ ኢሎም ኣብ ድመጹሉ ግዜ ኣላሁ ስብሓነሁ ወተዓላ ብኣዕዋፍ ገይሩ ወዲእዎም። እዚ ዓቢ ዝኾነ ፍጻሜ ወይ ዝተረኸበሉ ኣበይ ተተባሂሉ ኣብቲ ግዜ ረሱል ዓለይሂ ሰላቱ ወሰላም ዝተወለደሉ ማለት እዩ። ከምኡ ጠንቆልቲ ካብ ሸያጢን ይሰምዑ ነይሮም። ምኽንያቱ እቶም ሸያጢን ክሳብ ጫፍ ናይ ሰማይ ይበጽሑ ነይሮም። ካብኡ ድማ ንወረታት ሒዞም ይመጹ። ሓንቲ ክልተ ወረ ብድሕሪኡ ነቶም ሰሓርቲ ወይ ድማ ነቶም ኩሃን፣ ነቶም ጠንቆልቲ ነግርዎም ነይሮም። ላኪን ኣነቢ ዓለይሂ ሰላቱ ወሰላም ንቡዋ ምስ መጾም፣ ነቢ ናይዛ ህዝቢ እዚኣ ምስ ኮኑ፣ ኩላ ሰማይ እንታይ ተኸልኪላ ማለት እዩ? ሽሁብ መሊኣ። ከም ቀደሞም ክድይቡ ምስ ደለዩ ሸያጢን ወረ ንኽሰምዑ፣ እቲ ያኒ ከም ሓዊ ድመስል እንዳተወርወረ እንዳቀዘፎም ምኻድ ወይ ድማ ንምድያብ ስኢኖም ማለት እዮም። ወሊዛሊክ እንታይ ኢሎም? እምበኣር እዚ ጉዳይ እዚ ክንደይ ዓመታት ንድይቦ ዝነበርና ካብ ዝተኸልከልና ኣብዚ መሬት እዚ ዝኾነ ነገር ተረኺቡ ኣሎ ማለት እዩ ተባሂሉ። ኪዱ እምበኣር ተዋፈሩ ተባሂሎም ፋሕ ኢሎም ከይዶም። ኣነቢ ዓለይሂ ሰላቱ ወሰላም ኣጋጣሚ ምስ ሰሓባ ኣብ ሓደ ቦታ ነይሮም። ኣብኡ ኮይኖም ቁርኣን እናቀርኡ ከለዉ ነቲ ቁርኣን እቲ ሰሚዖም በል በቲ ቁርኣን እቲ ኣሚኖም ናብ ህዝቦም ከይዶም ከጠንቅቑ ማለት እዮም እቶም ኣጅናን። ወሊዛሊክ እዚ እንታይ የረዳእና ማለት እዩ? ሓደ ካብቲ ኢዕጃዝ ናይ ረሱል ዓለይሂ ሰላቱ ወሰላም። ኣነቢ ዓለይሂ ሰላቱ ወሰላም ናይ ደሓለፈ ናይ ኣደም ዓለይሂ ሰላም ካብ ምንታይ ተኸሊቑ፣ እንታይ ገይሩ፣ ከመይ ኢሉ ናብ መሬት ወሪዱ፣ እዚ ኩሉ እዚ ናይ ኑሕ ዓለይሂ ሰላም፣ ናይ ኢብራሂም፣ ናይ ሙሳ፣ ናይ መሲሕ፣ ናይ ሁድ፣ ናይ ሹዐይብ፣ ናይ ሳልሕ፣ እዞም ኩሎም እዚኣቶም ዓረብ ኣይፈልጥዎን እዮም ነይሮም። ኣህለል ኪታብ ጥራሕ እዮም ዝፈልጥዎ ነይሮም። እዚ ኩሉ እዚ ኣነቢ ዓለይሂ ሰላቱ ወሰላም ካብ መንጎ ዓረብ እሞ ድማ ምስ ሓደ ተራኺቦም ዘይፈልጡ እሞ ድማ ብትኽክል እቲ ኣኽባር እቲ ክነግሮም ከለዉ፣ ሃዛ ሁወ ኣልኢዕጃዝ ማለት እዩ። በል ነቢ ዓለይሂ ሰላቱ ወሰላም ናይ ድመጽእ ብዙሕ ነገራት ነጊሮሞም ማለት እዩ። ከምቲ ዝበልዎ ድማ ኣነቢ ዓለይሂ ሰላቱ ወሰላም ድማ ተረኺቡ። ወነቢ ዓለይሂ ሰላቱ ወሰላም ካነ ላ የክቱቡ ኪታበን ወላ የቅረኡ ኪታበን መክቱባ። ኣነቢ ዓለይሂ ሰላቱ ወሰላም ኣይጽሕፉን እዮም ነይሮም፣ ዝተጻሓፈ እውን ኣየንብቡን እዮም ነይሮም። ክእለት ኣይነበሮምን ማለት እዩ። ናይ ጽሑፍ ክእለት ኣይነበሮምን። ከምኡ ድማ ዝተጻሓፈ እውን ኣየንብቡን እዮም ነይሮም። ደብዳቤታት እንተ ደኣ መጺእዎም ሰሓባ እዮም ዘንብቡሎም ነይሮም ማለት እዮም። ወሊዛሊክ እዚ ኩሉ ኣኽባር እዚ ካብ ምንታይ ኣምጺኦሞ? ሃዛ ሁወ ልኢዕጃዝ። ጠብዓን ከምዚ ዝመስል ወሰላም እንተ ደኣ ክንጠቅስ እንተ ደኣ ኮይና ብዙሕ እዩ። ነቢ ዓለይሂ ሰላቱ ወሰላም ካብ ኣጻብዕቶም ማይ ባሕባሕ ኢሉ ወጺኡ፣ ህዝቢ ጸሚኦም ዝነበሩ ካብ ኣጻብዕቲ ናይ ረሱል ዝወጸ ማይ እዚ ዘይበሃል ህዝቢ ሰትዮም፣ መግቢ ተሳኢኑ ዝነበረ ቁሩብ መግቢ ኣምጽዎን ኢሎም ኣነቢ ዓለይሂ ሰላቱ ወሰላም ዝተረኸባ ንዑ ነቢ ዓለይሂ ሰላቱ ወሰላም ዱዓ ምስ ገበሩሉ በረካ ገይሩ፣ እዚ ዘይበሃል ህዝቢ ወይ ድማ ሰራዊት ድማ ካብታ ንእሽተይ ዝነበረት ስጋ ኣብ ኩላቶም ዝጸግቡ ዝበልዑሉ። ያዕኒ ነቢ ዓለይሂ ሰላቱ ወሰላም ኢዕጃዝ ናቶም ቆጺርካ እውን ክውዳእ ኣይክእልን እዩ ማለት እዩ። ኢዘን ሃዛ የዱሉና ያዕኒ ዓላ ስድቅ ሪሳለት ነቢ ዓለይሂ ሰላቱ ወሰላም፣ እቲ ሪሳላ ናይ ረሱል ዓለይሂ ሰላቱ ወሰላም ሓቂ ምዃኑ፣ ትኽክል ምዃኑ እዩ ዘረድኣና ማለት እዩ። ካብቶም ኣህልል ኪታብ ዝጽበዩ ዝነበሩ ነቢ ክመጽእ እዩ ተባሂሉ ኣይሁዳውያን እዮም ነይሮም ማለት እዩ። ኣይሁዳውያን ነቢ ክመጽእ እዩ፣ እቲ ነቢ ምስ መጸ ድማኒ፣ ጠብዓን ውግእ ነይርዎም፣ ጽልኢ ነይርዎም ምስ ዓረብ፣ ምስ መጸ ድማኒ ብሓደ ምስኡ ኮይና ድማኒ ክንእድበኩም ኢና እናበሉ ብዙሕ እዮም ዝዛረቡ ነይሮም ማለት እዮም። ላኪን ኣነቢ ኣላህ ስብሓን ወተዓላ ናቱ ሕክማ፣ ናቱ ድሌት ኮይኑ እቲ ንቡዋ ካብ ዓረብ ገይርዎ ማለት እዩ። እዚ ደይበሃል ሓሰድ ድማኒ ሓሲዶሞም። ወሊዛሊክ ቁረይሽ ንኣህሊ ናይ ዝሓለፈ መጽሓፍቲ ወላ ሓንቲ ኣፍልጦ ኣይነበሮምን። ኣነቢ ዓለይሂ ሰላቱ ወሰላም ናይ ቀደም ዝነበሩ ክዛረቡን ክጠቕሱን ምስ ጀመሩ ካብ መካ ኣይሁዳውያን ብዙሓት ኣብ መዲና ስለ ዝነበሩ ናብ መዲና ኸዱ ነይሮም። እዚ መጺኡና ዘሎ ሙሓመድ ዓለይሂ ሰላቱ ወሰላም ከምዝን ከምዝን ይብል ስለ ዘሎ፣ እስኻትኩም ድማ ሰብ መጽሓፍቲ ስለ ዝኾንኩም፣ እዚ ዝብሎ ዘሎ ሓቂ ድዩ? ከመይ ኢሎም ይሓትዎም ነይሮም። ፍዕለን እቲ ኣነቢ ዓለይሂ ሰላቱ ወሰላም ዝብሎም ዝነበሩ ኩሉ ሓቂ ነይሩ። በል በጃኻትኩም እስከ ገለ ገለ ደይጠቐሶ ነገራት ኣሎ እሞኒ ንገሩና፣ ከይድና ክንሓቶ ኢና ይብሉ። እዝን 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 ሕተትዎ ድማ ይብሉ። መጺኦም ድማ ክሓትዎም ከለዉ ንረሱል ዓለይሂ ሰላቱ ወሰላም ልክዕ ከምቲ ዝበልዎም ድማ ይምልስሎም ነይሮም ማለት እዮም። ወሊሃዛ ካብቶም ዓበይቲ ኣህልል ኪታብ ዝነበሩ ካብ ኣይሁዳውያን ማለት እዩ፣ ዓብዱላህ እብኒ ሰላም ዝበሃል ፍሉጥ ውሩይ ዓብዪ ደረጃ ዝነበሮ ኣብ የሁዲ ኣብቶም ኣይሁዳውያን እዩ ነይሩ ማለት እዩ። ፈነቢ ዓለይሂ ሰላቱ ወሰላም ንመዲና ሃጂሮም ምስ ከዱ ዓብዱላህ እብኒ ሰላም ናብ ረሱል ዓለይሂ ሰላቱ ወሰላም ይመጽእ። እንታይ ኢልዎም? ኢኒ ሳኢሉካ ሰላስ።